ሰላም ክቡራት ተኸታተልቲ መደበይ፣ ከመይ ቀኒኹም? እምበኣር ንሎማዓንቲ ድማ ንዓኹም ይምህርን የዘናግዕን እዩ ዝበልክዎ መሃሪ ዝኾነ ጽሑፍ ሒዘልኩም መጽየ ኣለኹ። ምሳይ ክትጸንሑ ብኽብሪ ይዕድመኩም። ሕራይ እምበኣር ንሕጂ ንሪኦ ቆርበትና ቀልጢፉ ክኣርግን ክዕዝዕዝን ዝገብሩ ሸሞንተ ምግብታትን መስተታትን ክሕብረኩም እየ። ከምኡ እውን ካብኦም ዝሓሹ ጥዑያት ዝኾኑ ከም ኣማራጺ ዝኾኑ የሕጽር ኣቢልና ክንርኢ ኢና። ብርግጽ ሎሚ ንሪኦም ምግብታትን መስተታትን ንናይ ገጽና ቆርበት ጥዕና ጥራይ ዘይኮነ ንሓፈሻዊ ኣካላትና እውን ጥዕና ክህቡና ዘይክእሉ ኮይኖም፣ ተተኻኢሉ ሙሉእ ብሙሉእ ተዘይኮይኑ እውን ብልዑል መጠን ምንካይ ይግባኣና። ደጋዊ ቆርበትናን መልክዕናን ንውሽጣዊ ኣካላትና ዘለዎ ጥዕናዊ ኩነታት ሓባሪ ስለ ዝኾነ፣ ኣብ ቆርበትና ዝረኣዩ ምልክታት ብተገዳስነት ምስትውዓል ኣድላዪ እዩ። ብፍላይ ኣብ ዘይዕድመና ዝፍጠሩ ናይ እርጋን ምልክታት፣ ኣካላትና ዘጋጥሞ ናይ ማዕድናት ሕጽረት ወይ ድማ ናብ ውሽጥና ዝኣትዉ መርዛማት ኬሚካላት ምብዝሖም ዘርኢ ምልክት እዩ። ዝግብኦ ምምዕርራይ ብምግባር፣ ቆርበት ንኸይባላሾ ብምግባር፣ ናይ ንእስነት ወዝና ቀልጢፉ ከይዕዝዕዝን ምግባር ይከኣል። ከም ዝፍለጥ ኣብ ገጽና ዝረኣዩ ከም በዓል ማዳን ፈጸጋን ዝኣመሰሉ ጸገማት፣ ከምኡ እውን ኣብ ዘይዕድሜና ዝረኣዩ ናይ ቆርበት ምዕጣርን ምዕዝዓዝን ምኽንያት ካብ ኣመጋግባ እንድሕር ኮይኑ፣ ዝኾነ ክቡር ክሬምን መድሃኒትን ኣወንታዊ ዝኾነ ውጽኢት ክንረክብ ትሑት ዕድል እዩ ዘሎ። ብዝኾነ ግን ቆርበት ገጽና ቀልጢፉ ንኽኣርግን ክዕዝዕዝን ዝገብሩ ሸሞንተ ምግብታትን መስተታትን ክንርኢ ኢና። ሻምናይ ጨው እዩ። ቆርበት ገጽና ቀልጢፉ ክኣርግ ካብ ዝገብሩ፣ ካብ ዝብልዑን ዝስተዩን ሓደ ዝኾነ ጨው እዩ። ጨው ዝበዝሖ ምግቢ ክትምገቡ ከለኹም፣ ኣብ ውሽጢ ደምኩም ዝእከቡ ናይ ሶድዮም ዓቐን ዝውስኽ ክኸውን እንከሎ፣ እዚ ድማ ንሓፈሻዊ ኣካላትና፣ ብፍላይ ድማ ንቆርበትና፣ ብዙሕ ማይ ንኽሕዝ ስለ ዝገብሮ፣ ነዚ ተኸቲሉ ድማ ቆርበት ገጽና ይሓብጥን ይፎኩስን። ብፍላይ ኣብ ከባቢ ዓይንናን ኣፍናን ናይ ድኻም ምልክታት ዝመስሉ ሕበጣት ዝፍጠሩ ክኾኑ እንከለዉ፣ ብተወሳኺ ድማ ብዙሕ ጨው ብምምጋብ ድርቀት ብምስዓብ ናይ ቆርበትና ናይ ምምጣጥ ዓቕሙ ስለ ዝደክም፣ ቆርበት ገጽና ብቐሊሉ ንኽዓጥር ምኽንያት ይኾኑ። ስለዚ ኣካላትና ዘድልዮ ናይ ሶድዮም ዓቐን ካብ መዓልታዊ እንምገቦም ምግብታት ክንረኽቦም ስለ ንኽእል፣ ኣብ መግብና ጨው ምውሳኽ ዘይምፍታን። እዚ እንተዘይተኻኢሉ ድማ፣ ንውስኾ ዓቐን ጨው ካብ ሓደ ማንካ ሻሂ ዝወሓደ ክኸውን ኣለዎ። ሻብዓይ፣ ጥቡስ ድንሽ። ጥቡስ ድንሽ መቸም ኣብ ዝኾነ ኩርናዕ ዓለም ሰባት ብብዝሒ ዝምገብዎ መግቢ እዩ። ኣብ ዝኸድክሞ ኸድኩም ጥቡስ ድንሽ ዘይትርእይሉ ቦታ ዳርጋ የለን። ጥቡስ ድንሽ ብዙሓት ሰባት ከም ዝፈትውዎን ጥዑም ብምዃኑን ግን ዘስዕቦ ኣሉታዊ ጥዕና ሳዕቤን ማእለያ የብሉን። ጥቡስ ድንሽ ጥራይ ዘይኮነ፣ ኩሎም ኣብ ብርቱዕ ሙቐት ዘይቲ ዝውዕዩ ተጠቢሶም ዝብልዑ መግብታት ብሓፈሻ ቆርበትና ቀልጢፉ ከም ዝኣርግ ከም ዝገብሩ ምፍላጥ ጽቡቕ እዩ። ብኸምዚ ዝበለ ኣብ ብርቱዕ ሙቐት ዘይቲ ዝጥበሱ መግብታት ብዝፍንውዎ ንጥረ ነገራት ብጣዕሚ ብልዑል መጠን ናይ ቆርበትና ሴላት ዝሃስዩ እዮም። እዚ ናይ ሴላት ሃስያ ድማ ንናይ ቆርበትና ምእራግ መስርሕ የቀላጥፍዎ እዮም። ነዚ ምኽንያት ድማ ክሮስ ሊንኪንግ DNA ዘጥቅዕን ንቆርበትና ናይ ምምጣጥ ዓቕሙ ዘዳኽምን፣ ቆርበትና በዞም ዝተባሃሉ ንጥረ ነገራት ክቃላዕ እንከሎ ዝፍጠሩ ኬሚካላት እዮም። ብተወሳኺ እውን ኣብ ውሽጢ ጥቡስ ድንሽ ዘሎ ልዑል መጠን ጨው ብተመሳሳሊ ኩነት ንቆርበትና ናይ ምምጣጥ ዓቕሙ ከም ዝስእን ይገብሮ። ስለዚ ከም መተካእታ ጥቡስ ድንሽ ክትምገብዎ ዘለኩም ምቁር ድንሽ ክኸውን እንከሎ፣ ንሱ እውን ኣብሲልኩም ምብላዕ ትኽእሉ ኢኹም። ምቁር ድንሽ እርጋን ብዝከላኸል ብኮፐር ንጥረ ነገር ሃብታም ስለ ዝኾነ፣ ገጽኩም ኩሉ ግዜ ብሩህ ኮይኑ ከም ዝጸንሕ ይገብሮ። ሻድሻይ፣ ጻዕዳ ባኒ። ጻዕዳ ባኒ ካብ ዝተዃዕኮዐ ናይ ስርናይ ሓርጭ ስለ ዝዳሎ፣ ካብ ከብድን ርጉድን ሓሊፉ ናይ ቆርበትና ገጽ ቀልጢፉ ከም ዝኣርግን ከም ዝዕዝዕዝን እዩ ዝገብር። እዞም ብካርቦሃይድሬት ሃብታም ዝኾኑ መግብታት ምስ ተመገብኩም፣ ስፖርት ዘይትሰርሑ ወይ እውን ዘይትህለኽዎ እንተኾይንኩም፣ ብቕልጡፍ ናብ ሽኮር ተቐይሮም ኣብ ውሽጢ ደምኩም ሽኮር ከም ዝልዕል እዮም ዝገብሩ። ናይ ሽኮር ዓቐንኩም ምስ ዝውስኽ ድማ፣ ናይ ገጽኩም ቆርበት ክዓጥርን ኣብ ገጽኩም ዘለዉ መስመራት ክዓብዩ ዓቢ ግደ እዩ ዘለዎ። ካብ ቆርበት ገጽና ምዕጣር ሓሊፉ እውን፣ ሓፈሻዊ ክብደት ኣካላትና እውን ስለ ዝውስኽ፣ ናይ ኣረጊት መልክዕ ጥራይ ዘይኮነ፣ ናይ ኣረጋውያን ስምዒት ከም ዝስምዓና ምኽንያት ዝኸውን እዩ። ባኒ ምብላዕ ግዴታ እንተኾይኑኩም፣ ጻዕዳ ባኒ ካብ ምብላዕ፣ ብናዊ ባኒ ናይ ስገም ወይ እውን ናይ ኣጃ ተመራጺ እዩ። ንሶም ከማን ክትገዝእዎ ከለኹም ኣብ ውሽጦም ተወሳኺ ሽኮር ከም ዘይብሎም ምዃኑ ኣረጋግጹ። ብተወሳኺ እዞም ቡናዊ ባኒ መብዛሕትኦም ኣንቲኦክሲዳንት ስለ ዘለዎም ንቆርበትኩም ብጣዕሚ ጠቐምቲ እዮም። ሓምሻይ፣ ሽኮር። ብዛዕባ ጉድኣት ሽኮር ዋላ እውን ሰሚዕና እንተኾንና፣ ጉድኣቱ ተገንዚቦም ሽኮር ምጥቃም ዝገደፉ ሰባት ግን ውሑዳት እዮም። ምኽንያቱ ድማ ሽኮር መጽናዕቲ ከም ዝተበጽሐ ካብ ኣደንዘዝቲ ዕጸታት ንላዕሊ ወልፊ ናይ ምሓዝ ዓቕሞም ልዑል ስለ ዝኾነ እዩ። እምበኣር ቅድሚ ሕጂ ዝሰማዕኩምዎ እንተዘይዓጀበኩም፣ እስከ ሕጂ ድማ ገለ ክሕብረኩም። ሽኮር ኣብ ቆርበትና ከም በዓል ፈጸጋን ጻዕዳ ነጠብጣብ ዝኣመሰሉ ጸገማት ካብ ምፍጣር ሓሊፉ፣ ቆርበትና ዝኣረገ ከም ዝመስል ይገብሩ። ብፍላይ ድማ ሽኮር ብብዝሒ እንዳሃለኽኩም ንጸሓይ ዝተቓላዕኩም እንተኾይንኩም፣ ቆርበትኩም ቀልጢፉ ንኽዝዕግፍ ዕድል ዝዓበየ እዩ። እምበኣር ምቁር ነገራት ናይ ምምጋብ ወልፊ እንተለኩም፣ ከም መተካእታ ትጥቀምሎም ከም ፍረታትን መዓርን ዝኣመሰሉ እዮም። ብፍላይ መዓር ናይ ገጽና ቆርበት ጽሬት ብጣዕሚ ጠቓሚ ምዃኑ ትፈልጡ ይመስለኒ። ካብ ፍረታት ድማ ባናና ወይ ብርጭቕ፣ ብሉቤሪ፣ ሮዝቤሪ ቀዳሞት እዮም። ብሓፈሻ እዞም ቤሪታት ንብሎም ወይ ድማ እዞም ኣብ ትሕቲ ስትሮቤሪ ንምድቦም ንእርጋን ስዒቦም ዝመጹ ናይ ገጽና ቆርበት ምዕጣርን ምጭምዳድን ምድንጓይ ብጣዕሚ ጠቐምቲ ፍረታት እዮም። ራብዓይ፣ ማርገሪን። እምበኣር ማርገሪን ብብዙሓት ሰባት ከም ጠስሚ ዝረአ እኳ እንተኾነ፣ ጠስሚ ግን ኣይኮነን። ዝምስርሖ እውን ካብ ናይ ኣታኽልቲ ዘይቲ እምበር፣ ልክዕ ከም ጠስሚ ካብ ናይ ጸባ ውጽኢት ዝስራሕ ከም ዘይኮነ ምፍላጥ ጽቡቕ እዩ። ብርግጽ ማርገሪን ናይ ኮለስትሮል ዓቐኑ ምስ ጠስሚ ብምንጽጻር ውሑድ ብምዃኑ፣ መብዛሕትኡ ግዜ ከም ጥዑይ ኣማራጺ ዝረአ እኳ እንተኾነ፣ ንናይ ገጽና ቆርበት ግን ብጣዕሚ ጎዳኢ እዩ። ኣብ ዘይዕድሜኹም ከም ዝኣረግኩም ናይ ምምሳል ዓቕሚ ኣለዎ። ኣብ ውሽጡ ዝርከብ ናይ ትራንስ ፋቲ ኣሲድ ገጽኩም ንጸሓይ ምስ ዝቃላዕ ብጣዕሚ ብቐሊሉ ንኽጉዳእን ሕብሪ ገጽኩም ልውሊ ከም ዘይከውን ይገብሮ። ተደጋጋሚ መጽናዕትታት ከም ዝሕብርዎ፣ ጠስሚ ይኹን ማርጋሪን ብብዝሒ ዝጥቀሙ ሰባት ካብቶም ዘይምገቡ ሰባት ዝለዓለ ገጾም ናይ ምዕጣርን ምጭምዳድን ዕድል ልዑል እዩ። እምበኣር ለኺና ንምብላዕ እንተሓሲብና፣ ካብዚኦም ንላዕሊ ዘይቲ ኣውሊዕን ኣቨካዶን ተመረጽቲ እዮም። ብፍላይ ኣቨካዶ ለኺኻ ይኹን ኣብኡ ከሎ ብምብላዕ ኣብ ውሽጢ ዘሎ ናይ ገጽ ጸረ እርጋን ኦክሲዳንት ዝተለዓለ ጥቕሙ ብጣዕሚ ዓቢ እዩ። ሳልሳይ፣ ዝተመስርሐ ናይ ስጋ ውጽኢት። ኣብዚ እምበኣር ንኹሎም ስጋ ማለትና ከም ዘይኮነ ምስትውዓል የድሊ። ዝተመስርሐ ናይ ስጋ ውጽኢት ወይ ፕሮሰስድ ሚት ማለት ስጋ ድሕሪ ምሕራዱ ኣብ ፋብሪካ ኣትዩ ብዝተፈላለየ መልክዕ ተመስሪሑ ዝወጽእ ናይ ስጋ ዓይነት እዩ። ካብዚኦም ድማ ሶሴጅ፣ ፔፐሮኒ፣ ሳላሚ ተረቃሕቲ ክኾኑ እንከለዉ፣ እዚኦም ነዊሕ ንኽጸንሑ ብጨውን ብሃፋን ተመስሪሖም ኣብ ፕላስቲክን ኩባያን ተዓሺጎም ዝሽየጡ እዮም። እዞም ስጋታት ብልዑል ጨውን ስብሕታትን ሳልፋይትን ዝተመልኡ ስለ ዝኾኑ፣ ብቐሊሉ ቆርበትኩም ንምድራቕን ንምዝዕጋፍን ዓቕሚ ኣለዎም። ስለዚ ናይ ስጋ ድሌታትኩም ክትዕግቡን ናይ ንእስነት ገጽኩም ክትዕቅቡን ትደልዩ እንተኾንኩም፣ ካብዞም ስጋታት ብምርሓቕ ናይ ደርሆን ተርኪን ስጋ ምብላዕ ይግብኣኩም። ናይ ተርኪን ደርሆን ስጋ ብፕሮቲንን ኣሚኖ ኣሲድን ዝሃብተመ ስለ ዝኾነ፣ ናይ ገጽና ጅማውትን ቆርበትን ንኽመጥዎ፣ ናይ ገጽ ምዕጣር ብቐሊሉ ንኸይፍጠር ይጠቅም። ካልኣይ፣ ኣልኮል። ኣልኮል ኣብ ኣካላትና ቁጽሪ ሓደ ዲቶክሲፋይን ዝኾነ፣ ንጸላም ከብዲ ዝጎድእ፣ ኣብ ከይዲ ድማ ካብ ጥቕሚ ወጻኢ ዝገብር ነገር እዩ። ጸላም ከብዲ ምስ ትዳኸም፣ ናብ ኣካላትና ውሽጢ ዝኣትዉ ጎዳእቲ ነገራት ምእላይ ምስ ዝጽግማ፣ ኣብ ገጽና ከም በዓል ፈጸጋን ምሽብሻብን ዝኣመሰሉ ጸገማት እንዳበዝሑ ይመጹ። ብተወሳኺ ድማ ኣልኮል ጥዑይን ቁርዑይን ድቃስ ከም ዘይንረክብ ይገብረና። ድቃስ ድማ ንናይ ቆርበትና ጥዕና ካብቶም ብጣዕሚ ኣድላይ ዝኾኑ ነገራት ኣብ ቅድሚት ዝስራዕ እዩ። ብተወሳኺ ብመስተ ይኹን ብኻልእ ጠንቂ እኹል ድቃስ ዘይንድቅስ ተኾይንና፣ ቆርበትና ርእሱ ንኽሕክም እኹል ግዜ ስለ ዝስእን ብቕልጡፍ እዩ ዝኣርግ። ኣብ ገጽኩም ዓበይቲ መስመራት ኣብ ትሕቲ ዓይንኹም እውን ክሓብጥን ክጽልምን ይኽእል። ስለዚ ኣልኮል ብሓንሳብ ምቁራጽ እንተጸጊሙ፣ መጀመርያ ከም ኣማራጺ ቀይሕ ነቢት ምቕያር፣ ኣብ ከይዲ ድማ ምሕዳጉ ምፍታን እዩ። ቀዳማይ፣ ናይ ኣታኽልቲ ዘይቲ። እዚ ኣብ ብዙሓት ገዛ ከም ዝርከብ ይግመት። ብዙሓት ሰባት ድማ ስለቲ ዝበልዕዎ መግቢ እምበር ብምንታይ ዘይቲ ተሰሪሑ ዝጭነቑ ሰባት ኣይረኣዩን። መግቢ ንሰርሓሉ ዘይቲ ናይ ኣትክልቲ ዘይቲ እንተኾይኑ፣ ቅድም ኢልና ከም ዝረኣናዮ ተመሳሳሊ ከም ናይ ማርጋሪን ጉድኣት ስለ ዘለዎ፣ እንተተኻኢሉ ምቕያሩ ዝሓሸ እዩ። እዞም ምስሩሓት ዘይቲ እዚኦም ድማ ናይ ቆርበትና እርጋን ካብ ምቅልጣፍ ሓሊፉ ምስ ጥዕና ልብና ዝተኣሳሰሩ ጸገማት ጠንቂ ከም ዝኾኑ ምፍላጥ የድሊ። ካብዞም ኩሎም ኣቐድም ኣቢልና ዝረኣናዮም ዘይቲ ብብዝሒ መዓልታዊ ንጥቀመሉ ስለ ዝኾነ፣ ጥዑይ ምዃኑ ምርግጋጽ ጽቡቕ እዩ። ምስ ናይ ገጽና ቆርበት ይኹን ሓፈሻዊ ጥዕናና እንተተኻኢሉ ዘይቲ ኣውሊዕ ወይ እውን ዘይቲ ኮኮናት ምጥቃም ዝሓሸ እዩ። እምበኣር ብተወሳኺ ድማ መዓልታዊ 2 ሊትሮ ማይ ምስታይ ከም ዘለና ከዘኻኽረኩም ይፈቱ። ክቡራት ተኸታተልቲ መደበይ፣ ተማሂርኩምን ተዘናጊዕኩምን ክትኮኑ ተስፋ ይገብር። ንሎሚ ሒዘልኩም ዝመጻኹ እዚ ይመስል ነይሩ። ኣብ ቀጻሊ ብኻልእ ትሕዝቶ ክሳብ ንራኸብ፣ ሳብስክራይብ ብምግባር፣ ነታ ናይ ቃጭል ምልክት እውን ሓንሳብ ብምጥዋቕ፣ ነቲ በብግዜኡ ዝፍነወልኩም ቪድዮታት ብቐሊሉ ክትረኽብዎ ትኽእሉ። ክሳብ መወዳእታ ስለ ዝተኸታተልኩምኒ የመስግን። ሰናይ ቀንዩ።